ክቡራት ተኸታተልቲ ኤሪፕረስ ሎሚ 15 ሚያዝያ 2026 ዓለምና ኣብ ኣዝዩ ተሓላላኽን ዘሰንብድን መድረኽ ትርከብ ኣላ። ሓደ ወገን ኣብ ካይሮ ላዕለዎት ሰበስልጣን ኤሪትራ ምስ ግብፂ ሓዱሽ ስትራቴጂካዊ ኪዳን ይምስርቱ ኣለዉ። በቲ ካልእ ወገን ድማ ፕሬዚደንት ዶናልድ ትራምፕ መጻዊ ሆርሙዝ ክዕጾ ብምእዛዙ ዓለም ናብ ከቢድ ቁጠባዊ ኩናት ተኣቱላ። ዋጋ ነዳዲ ሰማይ ዓሪቡ ኢራን ድማ ንቀይሕ ባሕሪ ክትዓጽዎ ምዃና ኣጠንቂቓላ። ኣብ ውሽጢ ትግራይ ድማ ሌተናል ጀነራል ታደሰ ወረደ 50 ዓመት ተጋዲለ ዝተባሃልክዎ ጥራይ ኣይሰርሕን ብምባል ንመራሕነት ህወሓት ንፌደራል መንግስትን ዘሰንበደ መግለጺ ሂቡሎ። ሱዳን ኣብ መበል 4 ዓመት ደማዊ ኩናት ተኣቱላ። 6,000 ሰባት ኣብ 3 መዓልቲ ጥራይ ተቐቲሎም። ቱርክ ድማ F-16 ነፋሪታ ናብ ሞቃዲሾ ኣዋፊራ። ሎሚ ኣብ ኤሪፕረስ እዞም ኩሎም ፍጻመታት ብኸመይ ይራኸቡ? ኣብ ድሕሪ መጋረጃ ዘሎ ምስጢራዊ ፖለቲካዊ ስልትታት ብሰፊሑ ክንትንትኖም ኢና። እዚ ቪድዮ እዚ ናብ ኩሉ ክባጽሕ እውን ላይክን ሼርን ምግባር ኣይትረስዑ። ሰናይ ምክትታል። ታደሰ ወረደ እቲ ካብ መቐለ ዝተለኣኸ ሓጺናዊ መልእኽቲ። ፕሬዚደንት ግዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ትማሊ ንሚድያታት ትግራይ ኣብ ዝሃቦ ሰፊሕ መግለጺ ንኹሉ እቲ ስልጣን ኣይትቀበል ዝብል ዝነበረ ጸቕጢ ህወሓት ነጺግዎ ኣሎ። እዚ መግለጺ እዚ ኣብ ፖለቲካ ትግራይ ሓድሽ ምዕራፍ ዝኸፈተ እዩ። እቲ ውሽጣዊ ምስሕሓብ ህወሓትን ታደሰን ብዝምልከት ድማ ታደሰ ወረደ ብግብፂ ካብ ዝገለጾ መራሕቲ ህወሓት ስልጣን ከይተቐበል ኢሎምዎ ነይሮም። ንሱ ግን ነዚ ትእዛዝ እዚ ኣይተቐበሎን። 50 ዓመት ተጋዲለ እየ ዝኣመን ኩሉ እምበር ዝተባሃልክዎ ጥራይ ኣይሰርሕን ክብል ከሎ እቲ መልእኽቲ ንጹር እዩ። ታደሰ ወረደ ንውሳነ ውድብ ህወሓት ዘይኮነስ ነቲ ኣብ ባይታ ዘሎ ወታደራዊ ሓይሊ ዝውክል። እዚ ማለት ኣብ መንጎ እቲ ወታደራዊ ኣዘዝትን እቲ ፖለቲካዊ ውድብን ዘሎ ምስፍሕፋሕ ናብ ዘይልወጥ ደረጃ በፂሑ ከም ዘሎ እዩ ዘርኢ። እቲ ምስ ፌደራል ዘሎ ናይ ጸብጻብ ኩናት ኣመልኪቱ ድማ መንግስቲ ፌደራል ንትግራይ ልምዓት ኣሎ እናበለ ብሚድያታቱ ክሰብኽ ከሎ ታደሰ ወረደ ግን እቲ ጸብጻብ ናይተን ሚድያታት ክፍተት እዩ ብምባል ብዴሞክራሲያዊ መንገዲ ነጺግዎ። ኣብ ባይታ ግን በጀት መድሓኒትን ነዳድን ተዓጽዩ ትግራይ ኣብ ከቢድ ጸገም ከም ዘላ ኣስሚሩሉ ኣሎ። መሃያ ሰራሕተኛታት ክኸፍል ዘይምኽኣሉ ኣብያተ ትምህርትን ማእኸላት ሕክምናን ያጸዋ ምህላወን እናፈለጠ እቲ ዓወት ልምዓት ዝብል ሪፖርት ግን ብሓሶት ካብ ምኽሳስ ተቖጢቡ። እዚ ማለት ታደሰ ወረደ ኣብ መንጎ ክልተ ሓዊ ህወሓትን ዶክተር ኣብይን ኮይኑ ዝተሓላለኸ ናይ ሃለዋት ጸጥታ ይጻወት ኣሎ። ዲፕሎማሲ ኤሪትራን እቲ ሓዱሽ ናይ ካይሮ ኪዳንን። ኣብ ግብፂ ናይ ስራሕ ምብጻሕ ዝካየድ ዘሎ ልኡኽ መንግስቲ ኤሪትራ ብኣይተ ሓጎስ ገብረ ህይወትን ኣይተ ነስረዲን በኺትን ተመሪሑ ምስ ላዕለዎት ሰበስልጣን ግብፂ ይዛት ኣሎ። እዚ ርክብ እዚ ካብቲ ልሙድ ዝምድና ዝወፀ እዩ። ብዓይኒ ስትራቴጂካዊ ትንተና ክረአ ከሎ ድማ ቁጠባዊ ምትሕብባር ኤሪትራ ምስ ግብፂ ኣብ ጉዳይ ፕላኒንግ ኤንድ ኢኮኖሚክ ዴቨሎፕመንት ትዛተ ምህላዋ ኣብ ዞባ ቀይሕ ባሕሪ ሓድሽ ቁጠባዊ ኪዳን ንምስራት ዝተገበረ ስጉምቲ እዩ። እዚ ማለት ኤሪትራ ካብቲ ንዓመታት ዝነበረ ቁጠባዊ ተነፅሎ ወፅያ ምስ ሓያላት ሃገራት ዞባና ስትራቴጂካዊ ምትእስሳር ትፈጥረላ። ጉዳይ ምምካት ወጥሪ ዞባና ግብፅን ኤሪትራን ኣብ ጉዳይ ሱዳንን ሶማልያን ሓበራዊ ስትራቴጂ የውፅኣ ኣለዋ። ዝርክብ እዚ ንኢትዮጵያ ኣብ ዞባዊ ጉዳያት ንምግላል ወይ ድማ ጸቕጢ ብምፍጣር ዝተገበረ ስልሂት ክኸውን ከም ዝኽእል ተንተንቲ ይዛረቡ። ዓለማዊ ኩናት ትራምፕ ኢራንን ሆርሙዝን። ፕሬዚደንት ዶናልድ ትራምፕ መጻዊ ሆርሙዝ ክዕጾ ድሕሪ ምእዛዙ ዓለም ናብ ከቢድ ወታደራዊ ወጥሪ ኣትያላ። ሓይሊ ባሕሪ ኣሜሪካ ድሮን 8 ናይ ኢራን መራኽብ ነዳዲ ዓጊቱሎ። ናይ ሞት መጠንቀቕታ ኢራን
ኢራን ብወሃቦ ቃል ዓሊ ዓብዱላሂ ኣቢላ ኣሜሪካ እገዳ እንተዘይልዕላ ንቀይሕ ባሕሪ ንወሽመጥ ፋርስን ባሕሪ ዑማንን ሙሉ ብሙሉእ ክንዓጽዎ ኢና ኢላ ኣላ። እዚ ማለት ቀይሕ ባሕሪ ኩናት ቀጠና ክኸውን እዩ ማለት እዩ። ኤሪትራ ጎረባብታን ኣብ ማእከል እዚ ኩናት ክወድቃ እየን። ኢራን ንቀይሕ ባሕሪ ክትዓጽዎ ምፍካራ ንድህንነት መራኽቢ ኤሪትራን ዞባናን ዓብዪ ስጋት እዩ። ዋጋ ነዳዲ መሰረዕ ድማ ድሮ ዓለም ተናዊጻ ኣላ። ዋጋ ነዳዲ ሰማይ ኣሪጉሎ። እዚ በዚ ዘለዎ እንተቐፂሉ ግን ዓለም ናብ ቁጠቦ ምፍራስ ክትኣቱ ትኽእል እያ። እቲ ተስፋ ዘለዎ ድርድር ትራምፕ ኣብ ውሽጢ 2 መዓልቲ ምስ ኢራን ካልኣይ ዙር ዘተ ክጅምር ምዃኑ ኣመልኪቱ። እዚ ማለት ትራምፕ ሓይሊ ተጠቒሙ ንኢራን ናብ ጠረጴዛ ድርድር ንምምጻእ ይጽዕር ኣሎ። እቲ ድርድር ኣብ ኢስላማባድ ፓኪስታን ክኸውን ምዃኑ ድማ ተራ ፓኪስታን ኣብ ዝወጥሪ ዓብዪ ምዃኑ የርኢ። ሶማልያን ቱርክን ነፈርቲ ውግእ ቱርኪ F-16 ኣብ ሰማይ ሞቃዲሾ። ቱርኪ F-16 ነፋሪታ ናብ ሶማልያ ኣዋፊራ ተዋሂሉሎ። እዚ ድማ ንመላእ ቀርኒ ኣፍሪካ ዘሰንበደ ምዕባለ እዩ። ስለምንታይ ቱርኪ ነፈርቲ ኩናት ናብ ሶማልያ እትያ? ቀዳማይ ምክልኻል ባሕሪ። ኣብ ገማግም ባሕሪ ሶማልያ ዝካየድ ዘሎ ዳህሳስ ነዳድን ምክልኻል ቱርኪ ነቲ ምስ ሶማል ዝነገበረቶ ናይ ምክልኻል ስምምዕ ብግብሪ ተተርጉሞላ። እቲ ካልኣይ ድማ መልእኽቲ ንኢትዮጵያ። ሶማል ምስ ኢትዮጵያ ዘለዋ ናይ ወደብ ምስሓብ እናገደደ ክኸይድ ከሎ ቱርኪ ንሶማልያ ዘለዋ ወታደራዊ ደገፍ ናብ ዝለዓለ ብርኪ ኣደይባቶላ። እዚ ድማ ኣብ መንጎ ኣዲስ ኣበባን ኣንካራን ዘሎ ዝምድና ክጸልዩ ይኽእል እዩ። ሱዳንን እቲ ዝተሓደገ ጄኖሳይድን። ኩናት ሱዳን 3 ዓመት መሊኡ ናብ 4ይ ዓመቱ ይሰጋገረሎ። እቲ ኩናት ግን ዘስካሕክሕ እዩ ዘሎ። እቲ ዘሕዝን ሓቂ ሕልቂት ኣልፋሽር ኣብ ውሽጢ 3 መዓልቲ ጥራይ 6,000 ሰባት ተቐቲሎም። ሕቡራት ሃገራት እቲ ዝተረስዕ ዘይኮነስ ዝተሓደገ ቅልውላው እዩ ክብል ንዓለም ወቂሱ። እቲ ኩናት ናብ ዓሌታዊ ፀንተት ተቐይሩሎ። 12.6 ሚልዮን ሰባት ተመዛቢሎም ዳዕሚ ሰሪዕ ጥምየት ከም መሳርሒ ኩናት ይጥቀመሉ ምህላው ድማ እቲ ጄኖሳይድ ክሳዕ ክንደይ ዝተሓላለኸ ምዃኑ የርኢ። እዚ ንመላእ ዞባ ቀርኒ ኣፍሪካ ዝጸሉ ዓብዪ ሰብኣዊ ቦምብ እዩ። ስፔን ሓድሽ መምርሒ ኣብ ጉዳይ ፍትሒ ንስደተኛታት። ኣብ ማእከል እዚ ኩሉ ኩናት መንግስቲ ስፔን ን500,000 ሰነድ ዘይብሎም ስደተኛታት ሕጋዊ መለለይ ክህብ ወሲኑ። ቀዳማይ ሚኒስተር ፔድሮ ሳንቸስ እዚ ንስፔን ኣገዳሲ እዩ ኢልዎ። እዚ ንብዙሓት ኤሪትራውያንን ሱዳናውያን ስደተኛታት ዓብዪ ተስፋ ዝህብ ስጉምቲ እዩ። ሳንቸስ ሃብታምን ብዙሕነታውያንን ስፔን ንምህናጽ ስደተኛታት ኣገደስቲ እዮም ብምባል ነቲ ዓቃቢ ተቃውሞ መኪትዎ ኣሎ። ክቡራት ተኸታተልቲ ኤሪፕረስ ኣብ መወዳእታ ናይዚ ኩሉ መደምደምታ ክንሪኦ ከለና ዞባናን ዓለምን ኣብ መስቀለኛ መንገዲ ይርከባ ኣለዋ። ብወገን ትግራይ ታደሰ ወረደ ዝተባሃልክዎ ጥራይ ኣይሰርሕን ማለቱ ንትግራይ ናብ ሓዱሽ ናይ ስልጣን ምስሓብ የእትዋ ኣሎ። ምስ ቀይሕ ባሕሪ ተተሓሒዙ ድማ ኣብ መንጎ ኣሜሪካን ኢራንን ዘሎ ወጥሪ ንወደባትን ሰላምናን ኣብ ሓደጋ እትይዎ ኣሎ። ኢራን ንቀይሕ ባሕሪ ክትዓጽው ምፍካራ ንኤሪትራን መላእ ቀርኒ ኣፍሪቃን ዘሰንብድ እዩ። ኣብ ጉዳይ ሱዳን ድማ ዓለም ስቕ ምባላ ንሱዳን ናብ ሙሉእ ምፍራስ እናመርሓ እዩ። ታደሰ ወረደ ንትእዛዝ ሕወሓት ምዕባዩ ንትግራይ ሰላም ከምፀላ ድዩ ወይስ ዝያዳ ምክፍፋል? ርኢቶኹም ጸሓፉልና። ቪድዮና ሼር ብምግባር ንኹሉ ካፍሉ። ኤሪፕረስ ኩሉ ግዜ ምስ ሓቀኛ ትንተና